ንግበር ሰባብለው ስላሴ ሲፈጥሩን ተምረናልኛ ከዚህ ሶስትነትን በስም በአካል በግብር ሶስት እያል ብናምንም ሰላም ሰላም ነግኒ ዩቱብ ቤተሰብ ሃመይቃንኻትኩም ሰላም ካትኩም በክርስቶስ ብዙሕ ትርፍ የለለይ ሰላም ትኾን ድማ በዓልቲ ሙሉእ ተስፋዬ ንሕና ደቐንኻትኩም ቀንያት ጥምቀት ልደት ሃመይቃንዩ ባነ ኩሉ መልካም እዩ እግዚአብሔር ይመስገን ናበልኩም ማለት እዩ ናልማዓንቲ ቪድዮ ናይ ጥምቀት ውዕለ እየ ማለት እዩ ናይ ጥምቀት ውዕለ ደስ ድብል መዓልቲ ውዕለይ ዳቀረበልኩም ማለት ኢና ቪድዮ ብላይክ ጀምርዎ ሳብስክራይብ ዳገበርኩም ተሰሓሕትኩዎ ድማ ኣብ ኮመንት ዳፀሓፍኩም ኣበረታትዑኒ ማለት እዩ እናዚ ክዳውንቲ ገለ ቀያይረ እዩ ማለት እዩ ና ስደት ጥምቀት ምውፃየለይ ካብ ቁርፋሲ ዳብሳላይ ማለት እዩ እና ዝቁናነ ከመይ ትርእይዎ የኽብረለይ ዝሓፍተይ በትኻላ መጠን ቆንናትኒ ማለት እዩ ምንም ተቆኒና ይትፈልጢ ብዙሕ ኣይትኽእሊ ግን ናተይ ጨጉሪ ይኽእላትና ቆንጆ ገብራ ቆንናትኒ ይቐኒየለይ ክለኪ ኮቲ ማለት እዩ ካብኡ ዝንሆ ሻወርና ወሳስድና ገለ ክዳንና ቀይርና ዓድና ሃምድና ኢና ንምምሳል ያመኮርኩ እዩ ማለት እዩ ዓዲ ሃምድንኹ ንምምሳል ያመኮርኩ ኢና ሓንቲ ሁለት ተቆናንነ ገለ ክዳነይ ቀይረ ደስ በሃሊ ብለ ድሓስብ ይቐኒየለይ ኣብ መንጎለ ፎቶ ዳትለዓል ኣብ መንጎለ ፎቶ እያ ትለዓልኹ ማለት ኢና ብጣዕሚ ደስ ድብል መዓልቲ እዛ ደትሕሸኒ እዛ ብለ ዳቀያየርኩም እስኪ ባዝንወደይ ድኹልኻትኩም ማለት እዩ ኣብዚ ተዳምፅኒ ሕቶ እያ ኣብ ራያ ገለሲ ብመብዛሕትኡ ሲ ሽሩጥ ንገብር ሃምዚ ዝበለ ጉፍታ ንገብር ማለት እዩ እና ኣብ ካልእ ዓዲ ድነሰብ ኣነ ኩሉ ግዜ ሲ ጉፍታ ገለ ሃምዚ ዓይነት ትሕዙ ኣለኹ እዚ ስና ኣስላም እዩ ኣስላም ዶኹም ዕንቁልና ኣስላም እዩ ድምንታይ እዩ ትገብሩ ገለ ዋላ ሽዑ ሲ ሃምኡ እንዳተባሃልኩ የውዕለ ማለት እዩ ምክንያቱ ኣብዚ ብዙሕ ደቂ ራያ ምሳኣነ የለዋ እዘን ድንሃ ድማ ኣብ ስራሕ እየን ማለት እዩ ኣብዚ እጃዛ እናሲ እዚ ነሲ ኣብ ካልእ እውን ብዙሕ ሃምኡ ይብለኒ እዩ እናስ እዚ ነስኪ ኣብ ኮመንት ፀሓፉለይ ማለት እዩ ጉፍታሲ ናስላም ዶ ባነ ብወገነይ ጉፍታ ናስላም ኣይኮነ ይብለ ድሓስብ ያዕኒ ሲ ክዳን ኢማ ታንህው እንድዒ ዝሮ ዝሮ ኣነስ ክዳን ልብሲ እዚ ሲ ና ኣስላም ይብለ ይሓስብ ድማ ኣፈላላይ ንህዎ ግዲ ኮይኑ እንድዒ ከዚ ዳኣብነት ነፀላሲ ና ክርስቲያን ብለን ክሓድጎ ማለት ዶ እንድዒ እኔ እንጃ ነፀላን ዳተኻድና ኣብ ዓዲ እውን ኣነ ብድሬን ነፀላ ተኻድነን ብላዕሊ ጉፍታ ይሽፈነ እማ ብታሕቲ ለለ ነፀላ ተኻድነን ምናምን ይርእየና ከዚ ሓና ለለ ነፀላ ቤተ ክርስቲያንና ንጥቀመሉ ተፈላለየ ድሮዳ ኩልና ንጥቀመሉና ሃምኡ ለንሲ ኣስላምሲ ክሓድጎ ማለት እዩ ኣሕና ጉፍታ ናስላም ይውልና እንድሕር ሓድግናዮ ማለት እዩ ዝሮ ዝሮ ብዙሕ ኣፍልጦ ስለዘየብለይ እዛዝና ኣብ ኮመንት ፀሓፋለይ ማለት እዩ ትረድአኩም ኣብ ኮመንት ኣረድኡኒ ማለት እዩና ኣብዚ ንሆ ድማ ሽሩጥ እንዳመኮርኩ እዩ መጨረሻ ላይ ሽሩጥ ሓድገ እዛ ጉፍታ ገብረ ያወፃኹ ማለት እዩ ዳስታላ ድመካድ ማለት እዩ ኣብ መንጎ ኣብ መንገዲ ያቀረፅኩ ከይደ ኣለኹም ኣብዚ ንሆ ቡና ተቀራረቡ ገለ ቴሌቭዥን ዳርአዩ ገለ ምናምን ነውሮም ዳተጫወቱ ገለ ነውሮም ሳብ ላይ እግሮም ቀርፆ እዮም ቴሌቭዥን ላይ ገለ ማለት እዩ እዚ ዝንሆ ናብ ቅድሞ ወዲ ነበረት ሓፍትና ዳዓዳ ከይዳ ማለት እዩ ዳቀረፅኩ ወይ እኮ እዚ ንሆ ማለት እዩ ኣብ መንጎ እትዩ እምበር ሓፍትና ሲ እንዳ ቅድስቲ ሃገራ ኣብ ቆዕባ ማለት እዩ ተኸድተላ ዳቀረፅናዮ እዩ ብእውነት ብጣዕሚ ደስ በሃሊ ሰብ ተኸድተሎ ዳዓዱ ሲ ብጣዕሚ ክድክድ ይመፀካ ብእውነት እና ኩልና በቃ ብጣዕሚ ሕቁንቁን ያበልና ካብድና ኣዊና እዩ ዳኸደት እሳ ማለት እዩ ኩልካ ሲ ካብኡ ለለሲ ኣብ በፅሐት ብለና ላስ ብእውነት ኣነ ድባዕለይ ሲ ኣብ በፅሐት ብላስ በቃ ኣነ ድኸድኩ መስሉ እያ ትርእየኒ በቃ ኣነ ሃምዛ ኣነ ድኸድኩ ገለ መስሉ እያ ትሰምዐኒ በእውነት ስደት ሕሱም እዩ ዘሮ ዘሮ ታማግበር እንጀራ እዩ ዘሮ ዘሮ እግዚአብሔር ኣምላክ ድኹልና ማለት እዩ ኣብ ስደት ድነናሲ ሃምዚ እንሆ ስደትና ሕፅር ኣቡል ዳታ ቅድስቲ ሃገርና
ያውቃና እግዚአብሔር አምላክ ሁሉ ቦዲማ ድሳኔ ውልና እግዚአብሔር አምላክ ያብቃና ማለት እዩ። ካብኡ ቡናና ሰትና ገለ ያትጫወትና ንሽተን የቃርጾ እዮም እዋ ንሽተን ቃርጾ እዮም ካብኡ ድሓር ብዙሕ ክለክም ኣነ ተቃርጽኩም ምንም ኣይኮነ ግንሲ ብዙሕ ካሜራ ድፈቲ ደይፈቲ እንሆ ዳው ቁርፈይ ተመልሰ ማለት እዩ ሃምዛ ብለ ምሸት ብድሕሪኡ ማለት ተጫወተ ገለ ምስ ተመለስኩ ኣብዝኖ ንእሽተን ኣውልዕ ሓንቲ ሓፍተይ ዳሃበት እኒድ ሰደደትለይ እግዚአብሔር ኣምላክ ያኽብረለይ ማለት እዩ ዳቆራረፅኩ ሓዊኣዊኒ ኣብ ገዛ ለላ ሰብከ መፀ እንደ እንታይ ክገብር ወዲ ቃመት ኣለኹም ቁርፊ ዓፅየ ቃረፅኩ ኣይና ስደት በእውነት እና ኣብዝኖ ካብኡ ከ ማእስ ሕዚ ዳምፃእኽዎት ፍሓምሲ ደይ ተቃጻጸለ ማለት እዩ መጨረሻ ላይ ሕግብል ኣቃጻጽ ንሽተን ኣቃጻጽለ እዩ ካብኡ ጠስሚ ድመጀመርያ ግዜ ማለት እዩ ድመጀመርያ ግዜ ጠስሚ ክትሰም እዩ ኣብ ህንደይ ዓመት ኩን ናይ ዓዲ ጠስሚ ማለት ብዓዲ ፍሉጥ ያኒ ድሽየጥ ሃምዝንት እንተይኮነ ፍሉጥ ካብ ዓዲ እትልእኹ ማለት እዩ ካብ ዓዲ ሲ ድሓንቲ ዓርከይ እትልእኽዋ ኣካፍላትኒ ማለት እዩ ከዓዲ ሲ ኣደ ዋዳ ዘጋጀት እያ እንድዕ ዝረዝሮ ኣካፍላትን ትሸጥ ዳ ገለ እንድዕ ክጠይቕ ያኒ ተሓፍታ እያ ዳምፀቶ ማለት እዩ ተሓፍታ በዓልተይ ገማያ ሳምፀቶ እንድሕር ዕድጋ ሃለኸንለ ትሸጥ ኮይና ክጠይቃ እያ ማለት እዩ ኣደ ዋዳ ዘጋጀት ጠስሚ ደስ ድብል ጠስሚ ማለት እዩ መጨረሻ ላይ ኣብ 6 ዓመት ትጋንና ጠስሚ ኣብ 6 ዓመት ትጋንና ማለት ኣጋጣሚ ኮይና ኣብ ዝድነኽዎ ያኒ ማንም ሰብ ደፍርካ እንትን ድብል የብለይ ባዕለየ ኩሉ ነገር ዳዘጋጀኽዎ ነብረ ማለት እዩ ኣብ ኪስ ነብሮ ኣይቀረጽ ደይ ተቃረጸ ቃሪዳሲ ኣብ ድኾነ ነገር ገለ ሓጽረ ገለ ንዓናይ ትግራይ ንሽተን ሃንገፍ ከይብሉ ቆንጆ ግን ድኾነ ዕጥና ብለየ ንሽተን ዕጥና ብለየ ይግበር ይግበር ዝረዝረ ግን ንባዕለይ ደስ ክለኒ ብለ ንሽተን ዕጥና ብለ ህንዲ ቆንዮ ማለት ቆንዮ የለ ገለ የለ ጎንደ ነብሩ ጎንደና ኣውልዒ ኣጥነዩ ማለት እዩ ዝንሁ ድማ ሽታ ንዓድና ሽታ ዝንዓዲ ሽታ ሃሙዩ ዝንሆ ሓደ እዩ ማለት እዩ እሱ ገብረ ኣነ ብስሩ በእውነት ኣደው ያጣስም ነረት ቃደም ለዳምሲ ባዕሊ ጣስም ኣይፈልጥ ኣብ ዓዲ ገለ ያኒ ጉንጓን ያገበርኹ ብውሽጢ ገብረ ክብለካ ለ ኣዳም ሰንበይቲ ኣብ ትምህርቲ ገለ ስለትነበርና ዳስ መፅለና ትምህርቲ ቋርፅና እንግዲህ ያንስ ትምህርትና ወደና ወዲያው ዳ ስደቴና ኸይድናና ኣብ ትሕቲ ኣብ ጉንጓን ምናምን ተኾነ ዳ ቃደምሲ ሃምዝ ዝኾነ ገለሲ ባዕለይ ተጣስመ ይፈልጥ ድ መጀመርያ ግዜ ብስሩ ማለት ሰብ ክጣስመኒ ወይ ኣዶ ወይ ተጣስመ እንተደይ ኮይኑ ጣስመ ይፈልጥ ግን ሃምዝ ዳ ጣስመ ኣይደና እና ሃምዝ ታብለሆስ በእውነት ድኾነ ነገር ድፈሰሰኒ ድመሰለኒ ዝሕል ይደለ ማለት ክዝሕል በቃ ክለክስ በቃ ዘ ስደት ኮይና ደረቕና ኩልና ማለት እዩ ኣብ ስደት ነናሲ ድባዕልና ተንኾነ የደል በእውነት ሰኣን ምፍላጥ ማለት ኢና ክሳብ ከዚ ደረቕ ወግዲ ኣነ ማለት እዩ ብጣዕሚ በቃ እንዳይ ክሳብ 3 መዓልቲ 4 መዓልቲ ሲ ኣይሕፀቦ ይብለ ኣብለ ማለት እዩ ሓደ ነሰብ ወዲያው ይጥሰማ ወዲያው ይሕፀ ብነግኦ ገለ ኣነ ግን ተገብሩኒ በእውነት ተጣስመ ሃሙለ ዳተጣስምክዎ ማለት ኢና ሃምዚ ብለ ተጣስመ ሲ ብነግኦ ክሕፀቦ ኣይሓስወይ ዝረዝሮ ሃምዚ ብለ ተጣሳስመ ማለት እዩ በእውነት ብጣዕሚ ደሳሊ በእውነት ሓፍቴ ማለት እዩ እሱማ በደ ገድስ ብጣዕሚ የቐኒየለይ ፀንሓ ሃምዚ ብለ ያረኽቦ ከፍለው ይብለሉ ያመሳሰልኽዎ ብውሽጢ ብታሕቲ ያገበርክሉ ብግምጠይ ገለ የገበርክሉ ስለዝነበርኩ ሃምዚ ብለ ዳውሽጢ ሃምዳእቲ ዳስተኻኸልኹ ተባላሽ ነገር ተሃለለ ያስተኻኸልኽዎ ማለት ምክንያቱ ኣነ ደመጀመርያ ግዜ ተጣስመ ኣይፈልጥ ባዕለይ ብስሩ በእውነት ኣብዚ ብውሽጢ ግምጠይ ያገበርክሉ ማለት እዩ ግምጠይ ውሽጢ ግን ምንም ኣይጠቅመይ ጨጉረይ በእውነት ባይዘወይ ማለት እዩ በእውነት ጨጉረ ማለት ገበርካ ተገበርካ ኣይጠቅመይ ጠስምስ ኣይጠቅመይ
ከዚ እኳ ትወድዳ ኾነ ብጣዕሚ ብዙሕ ነውሪ ብዝሐት ነውርዎ ማለት እዩ ሓንቲ ኣይጠቁመይ ከዚ ድገደ ኣነሲ ክጣስመኒ ገለ ተላ ኣዶ ወይሴ ማዘረይስ ጣስመኒ ገለ እንድሕር ኮይናስ ዋይ ናገነት ቦይነ ይኹን እያ ትብለኒ ማለት እዩ ብዙሕ መንታን ትገብረለይ ብስር ሓንቲ ኣይጠቁመይ ናተይ ጨጉሪ ባይዘወይ ካብኡ ወዳደ ለለዳ ሳላ ኸይደ ትሽሕዘ ማለት እዩ ከይጨኖም ስቃቐ በቃ ክላይክስ ብዙሕ ጠስሚ ዝሰብስ ብዙሕ ጠስሚ ድፈት እየለይ ከይጨኖም ብስቃቐ በቃ ያሰቆቕኹ ማለት እዩ እና ምዝራ ግበር ንግበር ሰብአ ብለው ሥላሴ ሲፈጥሩን ተምረናል እኛ ከዚህ ሦስትነትን በስም በአካል በግብር ሦስት እያል ብናምንም